ሰላም ንኹላትኩም ኤርትራውያን ተቐማጦ ካልገሪ። ምሳኹም ዘለኹ ዮናስ ካብ Eritrean Canadian Community Association of Calgary እየ። ከም ኩላትና ዝሰማዕናዮ ወይ ድማ ዘይሰማዕኩምዎ እንተሊኹም ከዓ ሕጂ ትፈልጥዎ፣ ብመሰረት መንግስቲ ካናዳ ኣብ ወግዓዊ መርበብ ሓበሬታ ናቱ ኣብቲ ዌብሳይት ናይ IRCC ማለት እዩ፣ ሎማዓንቲ ኖቨምበር 29 ከምዚ ብዚ ትርእይዎ ዘለኹም ዕለት ዘውፅኦ ሓበሬታ ኣሎ። ንሱ ድማ እንታይ እዩ? Temporary pause on intake of refugee sponsorship applications from Group 5 and community sponsors ኢልዎ ኣሎ። ብመገዲ ግሩፕ 5ን ኮሚኒቲ ስፖንሰርስ ዝግበር፣ ፈተውትና፣ መቕረብና፣ ቤተሰብና ካብ ካልእ ዓዲ ናብዚ ብስፖንሰርሺፕ እነምፅኣሉ መገዲ ማለት እዩ። ካብ ሕጂ ክሳብ ዲሰምበር ታሕሳስ ናይ 2025 መወዳእታ ማለት እዩ፣ ንግዚኡ ጠጠው ኢሉ ከም ዘሎ ሓቢሩ ኣሎ ማለት እዩ። ነዚ ድማ ነቲ ኦሬዲ ብግሩፕ 5ን ብኮሚኒቲ ስፖንሰርስን ክግበር ዝፀንሐ ብዙሕ ኣፕሊኬሽንስ ብዙሕ ዝተኣከበ ስለ ዘሎ ንዕኡ ንምፅፋፍ ኢሉ ይገብሮ ከም ዘሎ ተሓቢሩ ኣሎ ማለት እዩ። ምናልባት እቲ ግሩፕ 5 ምስ ኮሚኒቲ ስፖንሰርስ ዝብል ተተሓሒዙ ስለ ዘሎ፣ ብልምዲ ድማ ነቲ ንኣብነት ብኤሪትሪያን ኮሚኒቲ እንገብሮ ስፖንሰርሺፕ ከም ኮሚኒቲ ስፖንሰር ኢልና መብዛሕትኡ ሰብ ስለ ዝርድኦ፣ ምናልባት ንብዙሓት ሰባት ሕቶ ፈጢሩ ክኸውን ይኽእል እዩ። በዚ ክነረጋግፀልኩም እንደሊ ነገር እንድሕር እንተልዩ ግና፣ Eritrean Canadian Community Association of Calgary ምስ መንግስቲ ካናዳ ምስ IRCC ውዕል ኣለዎ ማለት እዩ። ስለዚ Eritrean Canadian Community Association of Calgary ሳህ ኦርጋናይዜሽን ተባሂሉ እዩ ዝፍለጥ፣ ስፖንሰርሺፕ ኣግሪመንት ሆልደር። ስለዚ እዚ ወፂ ዘሎ መግለፂ ንዓና ዝጸሉ ኣይኮነን። ስለዚ እቲ ናይ 2025 ናይ ዕጫ መደብ ክግበር ተባሂሉ ዘሎ ስቲል ኣብ ቦትኡ እዩ ዘሎ። ስለዚ እቶም ብመገዲ ግሩፕ 5 ኮነ ካልእ ኮሚኒቲ ስፖንሰርስ ክትገብሩ ሓሲብኩምን መዲብኩምን ዝነበርኩም፣ መጺኹም ኣብ ኮሚኒቲና ክትምዝገቡ፣ ተመዝጊብኩም፣ እቶም ኦሬዲ ኣባላት ዝነበርኩም ድማ ኣባልነትኩም ኣማሊእኹም ኣብቲ ናይ 2025 ዝመጽእ ዘሎ ናይ ዕጫ ዕድል ክትሳተፉ፣ ብዝበጽሐኩም ዕድል ድማ ነቶም ኣብ ዝተፈላለየ ክፋል ዓለም ዘለዉ ፈተውትኹምን መቕረብኩምን ኣባላት ስድራ ቤትኩምን ስፖንሰር ጌርኩም ክተምጽኡ ዕድል ከም ዘሎ ክንሕብር ንፈቱ። ንኹላትኩም ኣኣብ ዘለኹምዎ ሰላም ንምነየልኩም። ምሳኹም ዝጸናሕኩ ዮናስ እየ።